كلاي كمزي ناديتات كاه متأكس سبيتي أتنقرأ كامش I think سبعلو نتعب حفتين كيرو كمي كان زكبر بخمي كان تخيل تزجر ماكي بخلتي وجن مهانو بدعم حقسن بأبوين بعل بيتي نمودا تزوز زخد كوما جرت أين بينزيو أي زي تفساسدي تفساسي تودي أسبرني تحنت خنفتة نفتت جوخي زي ساكت سلام كم يكنيكم كبراتن كبران تخاتلتي عتوان ميدان يتقولكن نحج دما حنت قاش أنا عادي مالكم زلنا إذا قاش أزي أكساب لومي أبنت كتكون تخيل الناس لازم حسبنا عنا أنا وأخما بيلنا زلنا كسافت سامي على لنا كتكتاتولنا أدمناي نازئي مجمرة يعني لنا سلك زيخي ملو إشمكي أتعبيا خمي مثل دحرواي تاخي متوقعنا بوان جمرينا اوكي بعد عملت ناحي ثانك يو مسارح تخي شمين ناصنتي معنا بحر استولد كله أو اسمرا توليدة بسمرا عبي شهنجاتي متدس عن حدا توليدة كم نيت مرسي زيها ناصلكو سكاتي الدرجة سلازي خلنا صرنا توالكم ما كتبتي أحد توالد يا فازنا يورا عشمات قولني يوهانا ناتنا إيرترا حنت خلنا شو تزميا سلازي زيادة أنا أخذت من كذا نعيا كارتي كمل وأنت أخذت من الثاني وهنا تتما علت تسكي انت لك أنستيون الصغيرة بتمكرخي قال أنت كتولت تخلي بصانا وهنا تتما علتتي اتمعلتتي كان زمش ده بطعمي كان كخبر زلو بفلاي እተን ስራሕ ዝወፃ ካብ ገዛ ዝወፃ ከምዚ ኣብ ገዛ ዝሰርሓ ሞር ተዘንድናቃ ደስ ምበለኒ ይብላ ብኸመይ ዶ ሰብ ካብ ቆልዓ ካብታ ሓዳር ትገብርላ ጀሚርኪ ካብ ነፍሰይ ስለ ዝረኽቦ ማለት እዩ ምስ ተመርዓኸ ትሕዝኪ ኩሉ ነገር እፁብ ኮይኑ ይስማዓኪ ብፍላይ ከምዚ ደገ ይትወፅን ኢኺ ከምቲ ነበርካዮ ሻሂ ክትሰቲ ሽዕበይ ብክመፅእ መሊሱ ሳሕሊ ከይኮነን ንፋስ ከይኮነን እናበልኪ ነቲ ግዜ ክስ ባዕልኺ ኢኻ ተፃበዮ ሕጂ ሞር ንሰን ወፂንሲ ከምዚ ዕድላት ባዕለን ክኸፍታ ደስ ዝብለኒ ከምኡ ደስ ዝብለኒ تبو زحلف أوان كتعلن خلخي أبوخي كم زعبيكي ببخون بصح تسألوا كم زلكي يعني كميركم مو أسكي عسوا حبلكي يعلنا كلمة سلير فازري مالت نقول ولادي مالت كتقب زي كل نكر إنه ولادي مالتيو بينيو درجة إسران شاتن هجي I think إسران شاتن إسران شو تنجرلو كابزي سبتي ما زركبت موت مالت كابت عرف كم زين ده كقولت بس سايكل نيلك يا آدمي كم كلا يبلو قال حمش عمت كله هاي ميتا أنا مالتي تمنع بحفتي قال شو عته تمنع سي قال 3 عمت تمنع سي ود 1 عمت طب كيت أكمل ميتا كم زخلقن يدو هابن سويتون أتولنا كم بقى سخنسي فح كتبلوني أخم يبلنا نير فح كينو بلغاني بقى تزخكألو ليتي جي أقاطامي أو تستقيلك نيرة ليتي أتو نكو ساعة 4 خيدو مش الساعة 9 10 حسابيو كاباتزا ناوس مرة كابس مرة نباتزا نابل مالتي بتعمي كبيت ليتي كمزي نيران أمونا نيرة كالعي مالت كمزي كحدو زي كل أب هيوتو كالعي زحقزتو مالت قل كمزي ليتس أأمني نيرو تسيو بليعكم دو بلنا نكو كومو قرمينا تسيو بانمتيو قرص جيرو ننهنا خا كمزي ندليو نقرسي نادالو كم نهنا كم تندلي نقرات نقبره يعبينا مالت ستيل نو أب حدرنا كمزي عدت معدك مشتا مشت خدلا سنبت زقوا لها جوخي برتعي حدر كمزي قرميلو كلاس تمرتينا كلاس له
حدار كمزي قلمش يلا كمزي بقى عدس يبلنا تينا يسب يسنبدي ستيلنا أديهم كقل إزبلنا تمارو خلنا أدينا هم زلتنا يسفلت نير ريتنا كردنا كله كلاي كمزي ناديتات كهمت أكس سبيتي أتنقر كامش I think سبعلو نتعب حفتين كيرو كمي كنز كبار بخمي كان تخيل حمام كنزلو حرسيكم حارس كازلو لك I don't know داي كاب كلوس زي خبلاسي حزرني نبابا ተስፋ ይገብር ኣብ ዝቐፀለ ብስፍሕ ዝበለ ምስውዕ ዕላልክ ክህልወና ካብ ተመክሮ እውን يا أوا ናይ ባሕቂ ካብኡ ዝወሰድክዮም እንታይ ኣሎ ሎሚ ንስኺ ኣደ ምስ ኮንኪ ኣብ ጓል ክትገብርዮም ነገራት ኣብ ፀገም ኣፈታትሓ ድዩ ንሰባት ኣረዳድኣ ክቢ ካብኡ ዝወሰድክዮ ወይ ዝወረስክዮ ካብኡ ዝወሰድኮ ብዙሕ ግን ካብቲ ብዙሕ እቲ ሕጊ ባህልና ማለት እዩ ቀንዲ በቃ ንጓለይስ ዝኾነ ካብ ኮፍ ኣባህላ እትሒዘ ጓል ከመይ ኢላ ኮፍ ትብል ይብላ ስትል ናው مش ከምኡስ የለን ልምዲ ከምዚ መንእሰይ ተኾንካስ ሸለል ዝብሉ ኣለዉ ከምዚ ተገዳስነት ካሎ ሓደ ግን ካብ ባህሊ በቃ ምስ ሰብ ከመይ ኢልካ ክትዛረብ ከም ዘለካ ዓብይ ከመይ እንታይ ክትገብር ከም ዘለካ ሕጂ ኣጋጣሚ በዓል ቤተይ እግሩ ማሕፀብ ኣይፈቱን ኣነ ግን እግሩ ክሓፅባ ብጣዕሚ እየ ዝደሊ ማዘርኩም ትገብሮ ነይራ ንፋሳ ሕጅን ይብለይ ዳዲ ቆልቅ ኣቢት ትሕፀበካ ገለብሎ ኖ አይደለ ይፈቱኒ እግሩ ማሕፀለት ይፈቱ ለኖ ገለ ይብለኒ ባህሊ ካብ ኩሉ ዝወረስኩ እሲ ሕጉሰኒ ቃሎ እንዲ ስነ ስርዓት ኣሎ ኩሉ ነገር ኣቦቱ እዩ ግን ኣይደን እንደይ ከምዚ ክገልፀሉስ ኣይክእልኒ ይሓፅረኒ ከም ቃላት ሓፅረካ ይምሽ ንዕኡ ዝኸምሲ የለ ንሱ ኣብ ዘለዎ ካለ መዓት ክትገልፅሉ ይኽእልሃን ኣይ መስለኒ ኦኬይ ናባኸ ክንመፅእ በዛ ዓይነታት ተዓብያ ዝዓብኺ ኣብ ትምህርትኺ ኣብ ስራሕኪ ኣብ ዝቐፀለ ጉዕዞ ኸውን ብዙሕ ፅልዋ ኣምፂኡ ኢለ ይሓስብ ብዓብኡ እውን እዚ ሎሚ ትሰርሐሉ ዘለኺ ሞያ ብኸመይ ኢኺ ናብኡ ኣቲኺ ኢፖክሲ እንታይ ዓይነት ሞያ እዩ ንስኺ ኸ ናብኡ ክትኣትዊ ዝገበረ ነጥቢ መቐይሮ ክንብሎ ንኽእል ኣብ ሂወትክ እንታይ ነይሩ ኣጋጣሚ ብሕማም ከይደ ነይረ ሓካሚ ኢለክ ነይረ ኣይ ከምዚ ምሽ ያበካ እዩ ምስኻ ኣቋሪፀ በቃ ሕክምናስ ክገድፈለኒ ኢለ ሽዑ ይርአ ነይረ ኣብ ኢንተርነት እዚ ክላስ ዘይወስዶ ኢለ ንሓሙሽተ መዓልቲ እያ ወሲድያ ኣይ ስራሕ ኩላን ብድሕሪኡ ሕማም ቀጢሉ ሕጂ ብዛ ዓመት ስግን ጀሚረ ኣለኹ ማለት ምናልባት ካብ ቃላት ከንታይ ከብጠቀስ ከቢድ ናይ ጥዕና ፀገም ከም ዝሓለፍኪ ወላ እውን ይዕልልክኒ ነርኪ እንታይ ዓይነት ፀገም ኣጋጢምክ ነይሩ ብኸመይ በዲህክዮ ክሳብ ሎሚ ኸ ከመይ ጌርካ ሓይልክና ንክትወፂ ተፅዕርትሉ እቲ ሕማም ናይ ሕቆ እዩ ኣምላኽ መስገን ሕጂ ግን እንታይ ከምዚ ንኣምላኽሲ በቃ ክሳይ የብለይ መግለፂ ከም ናይ ላዕሊ ኣቦይ እንዲ ዘለኒ ክስታይ ግን በቃ ተመስገን እየ ዝብሎ ማለት በዓል ቤተይ ስድራይ ጓለይ ኩሎም ፅልዋ ነይሮም እዩ ብዙሕ ሕማም እዚ ግን ተመስገን ሕጂ ኣምላኽ መስገን ጠጠው ኢላ ክሰርሕ ኣይከኣልኒ ነይረ ኢቨን ግደፍዮ ናይ እዚ ስራሓት ናይ ገዛ ማለት እዩ ኣብ ትሕቲ ፈጣሪ ኣብ ትሕቲ በዓል ቤተይ ከምኡውን ስድራይ ኣሕዋተይ ኩሎም ሓሊፈዮ ተመስገን እታ ናይ መወዳእታ ዝገበርክዋ ማጨሎት እየ ተሓፂበ እቲ ዝገርመኪ ብክልቲኦም ወገን ምዃኑ ብጣዕሚ ሕጉሰኒ ብኣቦይን ብበዓል ቤተይ ናይ መወዳእታ ዘኸድክዋ ማጨሎት ምስ ፋዘር እየ ወሲድኒ ሃንደበት እዩ ተበገሲኒ ተበጊሰ ድሓን ኮይነ መሊሰ ከዓ ምስ በዓል ቤተይ ናብ ካልእ ማለት እዩ ኣምላኽ ዝተኻስ ከምዚ ፅቡቕ ነገር ገይርለይ ፅቡቕ ዝተምሃርክሉ ግዜ እውን እቲ ደኸድክዮ ናይ ሕክምና ስለዘይሰለጠ ናይ ሓዊ ስለዘይከኣልኩ ናብኡ ሽፍቲ ገይረዮ
أنا بولقي ما نمسك كحسبه زخل كوينو يسمعك ولا ون بقصر ون واحد قبل يخل كوينو يسمعك جن كم يرك حسيت كيو تحكمي خير كخن السخي مو خالص مسلات أبيكي تسفاي كورسكن حدا مو ياخد حزي وحدا مو ياخد مهاري لكي وسينكي كم يرتك زي ጽቡቕ ነይሩ ቤተሰብ ናይ በዓል ቤተይ ነይረን ሳለአን ጽቡቕ ምሽ እሰን እውን ሓጊዛናኒ ማሓዘካ ብጣዕሚ ሓጊዛኒ ልዕሊ ማንም ማለት እዩ ኣብኡ ስለ ዝነበረት ሰኣጅኹ እናበለት ኣተባቢዓትኒ ሞር ፀይጣ ክስተይ ከም ትኸውን ኣብዚ ደረጃ እዚ ከም ዝበፅሕቲ እሰይ እንታይ ዓይነት ሞያ እዩ ኤፖክሲ ከም ሞያ ክሪኢ ከለና እንታይ እዩ ስራሕ ኢፖክሲ ከም ሞያ ብጣዕሚ በቃ ተባዕታይ የብሉ ጓል ኣንስተይቲ ወዲ ተባዕታይ የብሉን ዝኾነ ዕድመ ከዓ ካብ 18 ንላዕሊ ዘለዎ እዩ ክመሃሮ ዘለዎ በቃ ከምዚ ምሽ ብኬር እንባዕሉ ብኡ ስራሕ በቲ ኢፖክሲ እጅ ብኬርስ ሰብ ኣይሓስቦን ዝረኣዮ ዝፈለጦ እዩ ዝብሎ ምሽ ግን ይስራሕ መሬት ከምዚ ኣሎ ሞያሲ ከምዚ እናተምሃርካዮ ኢኻ ትኸይድ ነጊረክ ነይረ መሊሰ እናወሰኽክዎ ዝመፅእ ዘሎ ትክላስ ብኢንተርኔት ይኹን ሰባት እናሓተትኩ ብንዮ እንታይ መፂእ ኣሎ እናበልኩ ሕጂ ከምዚ እቲ ሞያስ እናወሰኸ እዩ ዝኸይድ ዘሎ ሕጂ ሞር ዝፍለጥ ዘሎ ናብ ዓለማት ሲዳርጋ ሕጂ እዩ ስርሖ ከለኻ ከነት ሰብ ብሩህ ምእንቲ ክኾነሉ እንታይ ዓይነት መሳርሒ ጥቀም እንታይ ስራሕ ፈሳሲ እዩ ኤምቢን ዝበሃል ኣለዋ ሓንቲ ልስሉስ ማለት እዩ ቢኻ ደረቕ ማለት እዩ ክልቲአን ተሓዊሰን ተድርቆ ስለ ዘላ ከምዚ ዓይነት ይመፅእ ማለት እዩ ይደረቕ ማለት እዩ እዚኣ ሕጂ ናይ እንዳ ሽኮርያ ኤምቢን ሓዊስካ ኣለዎ ካልኩሌት ኣለዎ ቁጥርታት ደሚርካ ኣጉዲልካ ናቱ ኣለዎ እዚኣ ቅድም ንኸምዚ ኢኻ ተፍስሳ በዚ እንዴት ማመጥናታት መሳርሒ ሽዑ ከምዚ ኢኻ ተፍስሳ ቅርፂ ባዕላ ወላ ሓንቲ ትገብር እስኻ ካልኩሌት ጌርካ ጥራይኻ ትህባ እስኻ ኣነ ድሕሪ ክልተ ዓቐን ምእንቲ ልክዕ ክመፀልካ ዲስ ምግሙዳ ምርባሕ ነይና ኢኻ ተወድል እወት ዓቐን ልክዕ ንኽመፀልካ ማለት እዩ ብዓይኒ ሕብርታት ወይ ገለ ሕብርታት ዝተፈላለዩ ድላይካ ዓይነት ሕብሪ ትገብሪ ትኽእል እያ ሚክስ ትገብሪ ኢኻ ሕብሪ ንሕብሪ ትገብሪ ኢኻ ኩሉስ ይከኣል እንድሕር እዚኣን ሕጂ ፀሊም ብጫን ፃዕዳን ሓዊስዮ ግን ከምዚ ናብ ኣራንሺን ዓይነት ከይድና ክንደይ ብጫ ክንደይ ፃዕዳ ክትገብር ኣለካ ከመይ ክትገብሮ ዘለካ ጥንቃቐ እንታይ እዩ እዚ ዓይነት ስራሕ ክትሰርሕ ከለኻ ጥንቃቐ ከቢድ እዩ ክትሰርሖ ከለኻ ቆልዓ ክህሉ የብሉን ዓብ ሰብ ንፋስ ደሮና ክህሉ የብሉን እንጂ ኢድካ ጓንቲ ክትገብር ኣለካ ኣፍንጫኻ ዓይንኻ ክትሽፈን ኣለካ ዓይንኻ ብጣዕሚ ከምዚ መጀመርታ ክትኮይኑ ምዳን ከም ስርዓት እዩ ይሕሰብ ከምዚ ይበልዓካ ኣፍንጫኻ ይስርስረካ ጨና ብጣዕሚ ከቢድ እንጂ ግቡእ ጥንቃቐ ጌርካ ክትሰርሖ ኣለካ ቦትኡ ፈሊኻ ቦታ ፈሊኻ ከቢድ ከም ሓቂ ከመይ ተካይድ እዮም ኣብ ገዛኺ ምስ ናይ ገዛ ዕዮታት ጓል ክምእላይ ንባዕሉ ግዜ ይሓትት ኮይኑ ይስማዓኒ እሞ ከመይ ተካይድ ይኽእሉ ግዜ ከመይ ተመሓድር ግዜ እኳ ዝበዝሐ ግዜ ምሸት እየ ዝሰርሕ ለይቲ ከምዚ ቆልዓ ሄኒ በዓል ቤተይ ምስ መፀ ሓዛብሎ ንኸይትመፀኒ ማለት እዩ ተመፅያ ኢዳ ግድም ቆልዓ ስለ ዝኾነት ክትንክፍያ ተተንኪፋቶ ሓደ እሱ ክባላሾ ካልኣይ ኢዳ ክባላሾ ካልኣይ ሳልሳይ ጨና ኣይትኽእሎን እጂ በቃ ንበነይ ክሳይ ተዓፂ ገለ እየ ዝገብሮ ኩሉ ነገር ስን ምስ ኣፃፈፍኩ ድራሮም ገለገለ ምስ ሃብኪ ትሰርሕ ከመይ ክትገልፂዮ ትኽእል እሞ እቲ ናይ ቤትካ ዕዮ ኣካይድካ ኣማሊእካ ንምኻድ ደቅኻ ብዝግባእ ግዜ ክትህቦም ኣገዳሲ እዩ ግዜ ሂብካዮም ምስ ተዕብዮም ኢኻ ፅባሕ ንጎት ትደልዮ ዓይነት ሰብ ኮይኖም ክዓቢልካ ዝኽእሉ ኮይኑ ይስማዓኒ ስለዚ ንኩሎም ትህብዮ ግዜ ከመይ ተመሓድርዮ ኣብ ጓልኪ ዘለኪ ዛዕራ ካብ ከም ዝበልኩ ምሸት እየ ዝሰርሕ ምሽ
بقى حدا ግዜ ከምዚ ቅልጡፍ ነገር ተዘይኮይኑ ክሰርሖ ዘለኒ ካስተመር እዚኣ ግዜ ተዘይሎምኒ እምበር ናቶም ግዜ ኣይፀብኦምኒ ናይ በዓል ቤተይ ኣለዉ ከጀ ካብታ ፋዱስ ትበሃል እዋንሲ ኣትዩ ስካዕ ዝወፅእ ወላ ሓንቲ ነገር ናቱ ናይ ስራሕ ነገራት ኣይገብርኒ ካብኡ ከዓኒ ጓለይ ክትመፅእ እያ ንዓኣ ዝኾነ ነገር ከዳልወላ እየ ገለመለ ከምዚ ወይ ንፅባሕ ዝኾነኒ ካስተመር ዘብፅሐሎም ገለ ተለዉ ናይ ገዛይ ሰራርሐ ገለመለ የብሎ ማለት እዩ። ማሕበራዊ ናብራኽ መዓስ ተካይድዮ? መቸም መርዓ፣ ሓዘን፣ ንቤተሰብ ምብፃሕ ኣካልና እዩ መኻይድና ኢኻ ሕብረተሰብና ኸ እሱ እዩ ኸ ከም ሕብረተሰብ ዘቐፅለካ መዓስ ተካይድዮ? ሓዘን ኮ ሻዕያ ኢኻ ተብል ዘለካ ገዲፍካ ትከይድ ኣለካ ሓቂ ዝረባ መርዓ ደሓን እዩ ማኔጅ ገይረ ቀዲምካ ስለ ትፈልጦ ኩሉ ማኔጅ ገይረ ሓንቲ ኣብ ስርሐይ ደሓን እዩ እግዚኣብሔር ይመስገን ከምዚ ሕጉስቲ ኮይነ እየ ከማ ዝሰርሖ እናሰሓቅኩ ገርመካ ክጅምር ከለኹስ ሕቆይ ደሓን ነይሩ ኣይገደፈንን ነይሩ ንዑ ስራሕ ኣቢለ በቃ ተሓጒሰ ይገድፈኒ ሽዑ ንሽዑ ኦኬ ሓጎስ እውን ሕማምካ የግድፈካ እዩ ዝብለሉ እዋን መፅዩ ናይ ብሓቂ ከዓ ሓጎስ ብጣዕሚ እዩ ሕማምካስ ከምዚ ምስኡ እዩ ዝኸይድ ኢለ እየ ዝሓስብ ኣብ ነብሰይ ስለ ዝረአኹ ደሓን ኩሉስ ማኔጅ ገብረ እዩ ዘይክኡ ኣብ ጓልኪ ክትርእዮ ትደሊ ሓይሊ ይኹን ኣብ ጓልኪ ክትርእዮ ትደሊ ነገር እንታይ ኣሎ ካብቲ ንስኻ ካብ ኣቦኻ ዝወረስክዮ? ኣብ ጓለይ ክርእዮ ትደሊ ነብሳ ክኢላ ከም ናታ ትካል ገይራ ትምህርቲ ዓብያ ያ ብትምህርቲ ደስ እዩ ዝብለኒ ከምኡ ሆብ ይገብር እግዚኣብሔር ሓግዘና ከምዛ ተዓልል ፀናሕከ ናይ ቦኸ ፅልዋ ኣብ ናትኪ መዓልታዊ ነገር ክሳብ ሕጂ እውን ትርእዮ ኣለኺ ሓደ በዓል ቤት ወላ እውን ብዓብዩ ደገፍ ናይ ወዲ ተባዕታይ ኣብታ ምስኡ ደላ ጓል ኣንስተይቲ ኣብ ዓወት ናታ ፅቡቅ ነገራት ንክትገብር ድዩ በሊሓን በሊፃን ንክትወፅእ ደገፍ ናይቲ ምስኣ ደሎ ኮና ማዕርክ እንደዩ ኣገዳሲ ትብል እስኺ ካብቶም ተመኩሮኺ? ወይ ደገፍ ብጣዕሚ እዩ ከምዚ ሓይሊ እዩ ዝኾነካ ትብዓት ጓል ኣንስተይቲ ሓያለት ንጓለይ እንታይ ብላ መሲልኪ ጓል ኣንስተይቲ በዚ እናሰርሐት በዚ ክትርኢ ትኽእል እያ እየ ዝብላ እዚ ሓያል ኮኒ ከምኡ ኾነ እየ ዝብላ ተወሳኺ እንድሕር ንሱ ተወሲኽዎ ኸ መሊስ እዩ ዝዓቢ ካብቲ ዘለዎስ በቃ ከምዚ ገዛስ ብዘይ ዓንዲ ወላ ሓደ ይትኸውን እምሽ ኣይትስራሕን ኣይትቆምን እያ በዓል ቤትካ ከምኡ ማለት እዩ ኣነ ከምኡ ኢለ እየ ንበዓል ቤተይ ዝገልፆ ማለት እዩ ቆልዓ ይሕዘለይ ድሕር ምሽ ብዓብዩ እሱ እዩ ስራሕ ድሓን እዩ ወላ ኣወንስፍ ኣቢልካ ክትገብሮ ትኽእል ኢኻ ተመሊስካ ውላድካ ግን ንዓይ ክጠቅመኒ ኢለ እንድሕር እናሰራሕኩ እንድሓን ሓንሳብ ፀንሐ ኢለ ዓፅያ ከይደ ኣይፈልጥኒ ኣይኣምነሉን ዝኸምኡ ማለት እዩ ኣነ ከም ናፅንን ፅባሕ ንግሆ ዝኾነ እንድሕር ኮይናስ ምን ይሕተት ንዓይ ክጠቅመኒ ክብል እየ ዝብል ብዓብዩ እንድሕር ዝኾነ ኣለኒ ወይ ስርሑ የብፅሓ ወይ ከዓ ኣብዛ ገዛ እናቱ ስራሕ እናገበረ ይፅበየኒ ማለት እዩ ተዚ እንደ ናይ በዓል ቤተይ ከዓ ከላይ የብል በዚ ስራሕክ እሞ ኣብ ቀፃሊ እንታይ እዩ ዘሎ መደብኪ ክሳብ ሕጂ ኣብ ዓድና ብዙሕ ልሙድ የለን ኣብ መፃ እንታይ እዩ ዘሎ መደብኪ ከማኸ ብዙሕ ንከተፍሪ ድዩ ኣብ ስራሕኪ ዕቤትን ከተምፅእ ድዩ? እዋ ኣብ ንቐፃሊ ቀዳምነት እቲ ከምዚ ክኸፍተሉ ይደሊ መሸጣ ማለት እዩ ድሓር ክላስ ከማይ ዝኣመሰላ ምሽ ኣብ ገዛ ክንደይ ኣለዋ ንፍዓት ብኢደ ጥበብ ዝሰርሓ ስፌት ዝተፈላለየ ነገር ዝሰርሓ ኣለዋ ንዐን ንክወፃ ብጣዕሚ ከምዚ ክንደይ ኣለዋ ካብ ማሃርና ገለ ዝበላን ንዐን ክላስ ክኸፍት መደብ ኣለኒ እግዚኣብሔር ይሓግዝ ተፈቒዶ ይኹሉ ወስድዋ ኣብዚ ሞያ ክሞ ጓል ክትሳተፍ ትደሊ ዶ ትኾኒ? እንታይ ናይ ኢደ ስራሓት ተርእያ ትኾኒ? እዋ ኣብቲ ኢፖክስ እኳ ኣይ ብዙሕ ይፈርሐ እየ ዕድሚኣ ገና ስለ ዘሎ
حمام له ألرجي كله له ناتو صعبينات له ناتتጠንቀቃይ ኣብ ካልእ ግን ከምዚ ካልእ ይሰርሕ እየ ዝተፈላለየ ማለት እዩ ዝረኣኽዋ ገብራ እየ ሓቂ ዛረብና ኣብ ባዕለይ ደኣ ነብዘይከኮን እዚ ሕጂ ናይ መርዓት እዩ ከምዚ ሃሩርቲ ኮይኑዋ ኣብ ግዜ መርዓኣስ ከምዚ ገይራ ባዕላ መሽረፈት ወይ መሓዙታ ማለት እዩ ከምዝታት ክኾን ከሎ ግን ማማኸል ግበልኪ ወይ ገለ በዚኣ ጎዲላት ክላ ገለ እናበለትኒ ምሳይ ትሰርሕ እያ እዚ ብምንታይ ዝሰርሕ ከብዚ እንታይ እዩ ተተዋሂዱ ነዛ መልክዕ እዚኣ ሂቡ ዘሎ እዚ ኣብ ክዳን ንጥቀመሉ ብርዕሪዕ ንክኸውን ኢለን ዝገብርኦ ደቂ ኣንስትዮ እዚ ከዓኒ ናይ እንዳቡን ገለ ገብርዎ እዮም እዚ ከዓ ባህሎት ከንቲት ኦኬ ካልእ ምዘይክኡ እንታይ ዝሰርሓ ኣብዞም ብዙሕ ስራሓትናት ይርኢ ኣለኹ እሞ እንታይ ዘጠቓልለ እዩ ናይ እንዳሽኮር ኣንትወ የርእየኪ ንመርዓ ንሕፀን ንጥምቀት ዝተፈላለዩ እውን ከምዚ ዓይነት ህያባት ናይ ስድራ ቤት ኣሎ እዚኦም እኳ ናህና ስድራ እዮም እዚኣ ኣላ ሕጂ ብስእሊ ኣሎ እንድዩ ካልእ ማለት እዩ እዚኣ ግን ንበዓል ቤተይ ጊፍቲ ዝሃብኩ እያ ቀዳሚት ስርሐይ ማለት እዩ ናይ መጀመርያ ስራሕ ናይ መጀመርያ ነዚኣ ጀመርኪ በዚኣን በዚኣ ሕጂ ናይ እንዳቡን ይስራሕ እዩ ናይ እንዳቡን ብዓባያ ማለት እዩ ሕጂ እዚኣ ከዓ ኣላ እዚኣ ሕጂ ንጀበና ተቕምጠላ ማለት እዩ ቡይ ተሰሪሕ ኣይስበርን እዩ ወሪቑ ይስበርን ማይ ለጊቦ ክስራሕ ከሎ ጥራይ ማይ ክለግቦ ይብሉ ናይ እዝኒ ኣሎ ንክንደይ ዓመት ዝፀንሕ ይኽእል ኢልካ ቡን ድዩ ምስኡ ዘሎ ቡን እየ ኣቃቢለ ከተፍስኽ ከለኻስ ቡን ምስኡ ጌርኩሎ ማለት እዩ ስለዚ ካብ ዝተምሃርካዮ ወፃእስ ባዕልኻ እውን እንዳተበላዕካ ባዕልኻ ከም ጥበብ እዩ በቃ ባሕቲ ወላ ኣርእየክ ነይረ ኣርት እናገበርካ ሕብርታት እናዳባላቕካ ትሰርሕ ኢኻ ዝተፈላለየ ድላይካ ክትገብሮ ትኽእል ኣብ ርእስኻ ዘሎስ ክተውፅኦ ትኽእል ኢኻ እዚ ፊዮሪ ኸ እዚ ፊዮሪ ኣካልናቱ ያ እዋ ቫላንታይን ዴይ እንከሎ ሰራሕክዎ እያ ናይ ቫላንታይን ዴይ ርኢኺ ናይ ምድጋም ልምዲ ኣለካ ማለት ካብ ዩቲዩብ ወሲደ ካብ ኢንተርነት ከምዚ ሰርሓ ኢለ ሰርሐ ማለት እዩ ነግረ መገዲ ኸይቲ ማሕበራዊ መራኸቢ ንፅቡቅ ዕላማ ክንጥቀመሉ ከም ንኽእል ኣብነት ኮይኑ ይስማዓኒ እሞ ካብኡ ትወስድዮ እንታይ ፍሉይ ረብሓታት ኣለዉ ወይ ስራሕኪ ናብ ሰብ ንምትላሕ ድዩ ካብኡ ብዙሕ ነገራት ካብኡ ወስደ ዝበዝሐ ስራሓት ካብኡ ዝወስዱ ከምዚ ርኤስ ኢንተርነት ከዓ ዝበዝሑ ናብ ክሳይ ዝጥቀምሉ ኣለዉ ከምዚ ጌም ንምፅዋት ሰብ ዝተፈላለዩ ኣሎ ኣነ ግን እዚ ሕጂ ካብኡ እየ ቀዲሐዮ ሓንሳብ እየ ርእያ ደጊመ እያ ከምዚ ንፍዕቲ እየ ክብል ደለየ ዘይኮንኩስ ግን ምሽ ዝረኣናዮሲ ከነተግብሮ ንኽእል ኢና ሓደ ተደሊና ድሌት ክህሉ ኣለዎ እዚ ንባሉ ናይ መርዓት ትሕዛእ ሕጂ መፂኡ ዘሎ መርዓት ከምዚ ገይራ ክትሕዛእ ትኽእል እዋ ብጣዕሚ ፅቡቅ ርኢናስ ክንደግል ንኽእል ኢና እቲ ከም ዝበልከ ኢንተርነት ከዓ ናብ ረብሓኻ ክትገብሮ ትኽእል ኢኻ ፅቡቅ ጌርካ ከዓ ካብ ሰብ ኢኻ ትምሃር ከምኡ እየ ዝብል ፅቡቅ ነዚ ኩሉ ድሓለፍክዮ ከቢድ ኩነታት ኢለ ክገልፆ ይኽእል ኣብዚ እዋን እዚ ኮንኪ ከመይ ምገለፅክያ ናፅነት ናፅነት ሰብ ድኻ ንእደካ ደስ ዝብለካ ናፅነት ንፍዕቲ እየ ዝብላ ማለት ከቢድ ሓሊፋ እንድያ ማለት ሰብ ዘይብል እዩ ተቓንዛ ማለት እዩ ማዕረ ክትስእ ዘይክእል ኣብዘ ትርቂሰ ሰብኣ ፀንሖ ነይረ ንባዕል ቤት ሕጂ ግን ከምዚ ኮይነ ክሪኣ ከለኹ ኢብን ሰባት ሕሽክዶ ሕጂ ድሓን ዶ ኮንኪ ክብሉኒ ከለዉ ንምንታይ ሕጂ ጠቕስዎሱ ኣይፈልጦን እዮም ዘለኽዎ ኩነታት መስ ከምኡ እያ ዘላ ኢሎም ሓሲቦም ክኾኑ ማለት ንፍዕቲ ክብላ ደሊ ከምዚ ቅፅሎ ሓያል
ሓደ ግዜ ክፍለጥ የብል ነይረ ብቆልዓ ከሎ ብውሽጢ ግን ማንም ሰብ ከይዛረበሉን እየ ነይረ ብውሽጢ ግን ዝፅሕፎ ነበርኩ ነይሩ ፅሒፈ ግን ኣቐዲደ ከም ሰብ ምስ ስእልካ ናጽነት ከምዚ ክትኮንለኪ ናጽነት ከምዚ ክትኮንለኪ እዚ ክትገብረለኪ ዝብለሉ ነይሩ ከም ዝገለጽክለይ ኣብ ዝተወሰነ እዋን ናይ ሂወትኪ ኣዝዩ ከቢድ ዝበሃል ግዜ ሓሊፍኪ ኢኺ ብዛዕባ እቲ ኩነታት እቲ ብዛዕባ እቲ ግዜ እቲ ጓልካ ትርድኦ ትደሊ እያ ካብኡ ከዓ ክትወስዶ ትደሊ ሓይሊ እንታይ ይኸውን? እቲ ሓይሊ እኳ ሕጂ እያ ትሪኦ ዘላ ሓቂ ዘረባ እቲ ናተይ ሓይሊ ማለት እዩ እቲ ናይ ስራሕ ሓይሊ ማለት እዩ እቲ ዝሓለፈ ግን ወይ ንዓኣ ንባዕል ቤተይ ንስድራይ ንኣሕዋተይ ክዝክሮ ማለት ተመስገን ክብሎ ደሊ ፀኒሐ እኳ ዳ ግን ክዝክርዎ ኣይደልን እንተዝኾነ እንድሕሪ ማማ ሕቆ ክትብለኒ እዋ ድሓን እኮ ብላ ወላ ሄኒ ከምኡ እዩ ዝብለኒ ገለ ኣንቲ ሕቆኺ በጃኺ ክደፊ ኢብን ገዛ ኣይትወልውሊ ክደፍዮ ባዕለይ ምሸት ምስ መፅእ ክውልውለሊ እየ ዝብለኒ እዋናት ኣሎ ግን ዋ እስኪ መን እያ እንታይ እያ ገለ ኢልካ ምሽንሕ ትገብር ኢኻ ከምኡ ሕጂ ክዝክሮ ንዑ ደልኒ እዚ ሕጂ ዘላ ናጽነት ግን ዝለዓለ ሪኣታስ ማማ እኮ ብከምዚኣ ሓሊፋ ኢላ ክትዝክሮ ደስ ይብለኒ ኦኬ ንኻልኦት ከ እንታይ ክኸውን ይኽእል መልእኽቲ ኺ ወፂኻ ክትሰርሕ ምኽኣል እሞ ከዓ ብጥዕናኻ ክትሰርሕ ምኽኣል ቤትካ ክትድግፍ ምኽኣል ብጣዕሚ ደገፍ ብፍላይ ከምዚ ከሊእካ ዘይኮነ በዓል ቤትካስ ሃበኒ ትብል ቃል ኣይፈትዋን ካብ ቀደመ ወላ ምሽ ከሊእካ እኮ ኣይኮነን ግን እዚኣባ ሎማዓንቲ ሓራይ ግን ንስኻ እቲ ሃበኒ ክትብል ከለኻ እንታይ ከምዚ በቃ ንምንታይ ነፍሰይ ዘይክእል እየ ዝብል ኣነ ሕጂ ንምንታይ እንታይ ማለት ንጓለይ ዝኾነሲ ናይ ገዛ ናይ ጓለይ ባዕለይ ክውድእ እየ ዝደሊ ንዕኡ ከየበልኩ ማለት እዩ እሱ ከዓ እቲ ዕብይ ዝበለ ነገራት ክሽፍነለይ ከምኡ እውን ስምምዕና ናይ ጓለይ ናይ ዝተፈላለየ ናይ ዝገዛ ባዕለይ ክሕዞ እቲ ካልእ እቲ ዕብይ ዝበለ ግን ባዕሉ ልክዕ ወፂኻ ክትሰርሕ ምኽኣል ምድላይ ናይ ቤትካ ክትገድፍ ማለት እዩ ንኽልቲኡ ከመይ ኣማሊካ ክትከይድ ትኽእል ንስኺ ካብ ተመክሮ ኺ ንኽልቲኡ ክትገብር ትኽእል እያ ከምቲ ዝበልኩ ኣንተሲ ጓል ኣንስተይቲስ ሓያለ ከምዚ ምሽ ካብ ቀደም ካብ ገድሊ ከለዋ ኣዴታትናስ በዚ ቆልዓ ሓቒፈን በዚ ካልእ ነገራት በዚ ኩናት እናገበራ እየን ሓሊፈን እዚ ሕጂ እንደይ ኣብ ዓለማት ክረአ እዩ ዝግብኦ ሓያላት እየን ጓል ኣንስተይቲ ከዓ ሓያል እያ ኩሉ ግዜ ናይ ገዛ ቁርብተይ እዩ ንዓና ከምዚ ይመስለና እዩ እዚኣ ንብል ኢና ግን ሓያላት ኢና ክምክቶ እየ ደልካስ ትምክቶ ኢኻ ኣብ ገሊኡ እዋን ኣለዋ ብሰንኪ ዘጋጥመካ ናይ ጥዕና ፀገማት ነብስኻ ክትቆፃፀረሉ ኣብ ቤት ክእል ግዜ እውን ክትበፅሕ ትኽእል ትኸውን ነዚ ብኸመይ ክትሰግሮ ትኽእል ኢልካ ትሓስብ ወይ ከምዚ ነብስኻ ዘይምባል ነብስኻስ ሓሚመ ኢልካ ክትእምነ የብልካ ቀዳምነት እዚኣ ሓሚምካ ኣለኻ እኮ ግን ሓሚመ እየ ምባል ሕማም ተመሊሱ እቲ ሕማምካ ከምዚ ይፅዋዓካ ይመስለን ኣይዶኖ ኣነ ይዝክሮ ደቂሳስ ምኑእ መዓልቲ ክፀንሖ ከለዋ ጥቓንዛ መሊሱ እዚ ምስ ተሳእኩ ስራሕተይ ስራሕ ክሰርሕ ከለኹ ወላ ናይ ገዛ እዚኣ ሳቑሕቲ ሕፀብ ክኮን ኣለኹ ወይ ገዛ የለዓል ክኮን ኣለኹ እሞ ከላዕል ኣለኒ ኢልካ ክትላዓል ከለኻ ዶ ይኸፍእ ወላስ ኣላዓዒል ኣቢልካ ድቅስ ኣይትኽእልን እኮ ኣለኻ ተሸጊርካ ኣለኻ ካብ ናይ ሕቖ ዝኸፍእ ኣሎ እንድዩ እግዚኣብሔር ይመስገን ግን ከቢድ እዩ ግን ክትክእሎ ኣለካ ማሲ ሓያል እየ ኣነ ኢልካ ብውሽጥኻ ከተወንዝፎ ኣለካ እቲ ፀገማት ማለት ኣይኮነን ግን ሓያል እየ ኣነ ንፍዕተይ በቃ ክትስእየ ንጓልካ ንደቅኻ ንበዓል ቤትካ ንስድራኻ ኢልካ ኢኻ ትገብሮ እዚ ከቢድ ሕማም ሒዞም ዘለዉ ኣለዉ ኣነ እዚ ክሳይ ኣይኮነን ግን ኣንተይ እንታይ ኢለኪ ነይረ ክስሕቕ ምጀመርኩ ብዛዕባ ናይ ስርሐይ ሴት ሕማመይ እውን ጠፊኡ ኢለኪ ሓንቲ ሰብ ከምኡ ኢላሃኒ ነይራ እንድሕር ሓሪቕኪ መሊሱ እዩ ክውስኽ ኢልሃኒ
رئيو خبروا رئيو كحقوس كمزي أي حقوسنا مالت يكون النيرو كن كحقوس تناتي بوش تحبي إنه برا كرخبة متجمركو بقى تحقوس هيكامس ومتي طب تحسب يقبر أبقى على خمس زبالكي وعبي زبالة سراحة حسكي كم تتحسبي بحسب كبت حكيت من تدخل في توريو بزعبك تصرح له تصفى يقبر نفط قبر وصرح كده ما هنكي زيا بالكم أين بينزيو أي زيا أزت بيزيا فساسدي تفساسي كلتي أنا كالكليت كيركا تدبالا جوتيتون أزي أنت خويناكس بين تفسس هاي لسه يقرب مس فلت كاكم بزفسيس كاس زيادة من زبالة أزي إذناتو موديل ديو هو ناس موديلي موتي بلاستيك نجاري كنت متأدخلها قرمكي ندح طبابኛ كم السوات طباب بعلنا عندنا نمزو استفعل عليه قرص غيركا زختوص تدخلها بلاستيك بلا زخنه كم دلاي يزوت أي شكرني مالتي كنا قص قرا ያለው ማይክ ተንክፈይ ብሎ اوكي እዚ ካበይ ይርከብ ንባዕሉ ባዕልኩም ካብኒው ይዝርከብ ማሲ ክስራሕ خل እንዲ ቁርብ ንዑኻ ኬሚካል ይልዲ ነዚ ንባዕሉ ንኽስራሕ ከም ሞዴል ካብኒው ይዝመጽእ ድሓኒ ግን ኣላ ንፍዓትዮም ኤርትራን ክሰርሕዎ ኽእልዮም ሓገዝ እስኺ ብፍሉይ ትኽተልዮ ወይ ተድንቕዮ በዓል ሞያ ኣሎ ኢፖክሲ ክሳብ ሕጂ ከምዚ ክሰርሕ ኣለኒ ከምዚ ናይዚ ክኸውን ኣለኒ ትብልዮ ንዓኺ ሞዴል ዝኾነኪ ሓንቲ ዓረባዊት ኣላ ናይ ሞርዝ ክትል ሓገዝ ዘረ ወላ እዚታት ከማን ናታይ ስራሕትዩ እሳ ና ኸተላ ደስ ይብለኒ ኦኬ እንታይ ክትሰርሕ ትኽእል በዚ እንታይ እዩ ክዳልው ዝኽእል በዚ ነገራት በዚ ኩሉ ዝተፈላለየ ናይ እዝኒ ከም ዝበልኩም ናይ እዝኒ ኣሎ ፒሮ ኣሎ ብዚ ፒሮ እውን ክሰርሕ ትኽእል እታ ቆፎ ሳብ እዚኣ ተእትዋ ናይ ስፔሊንግ ትፅሕፍ እያ ዝተፅሕፈ ሽምካ መትሓዚ ትገብሮ ማለት እዩ መፍትሕ መትሓዚ ትገብሮ ከዛ ኣብ ቤትካ ካብ ዝነኣሰ ክሳብ ዝዓበዩ ትጥቀመሎም ነገራት ብኢፖክሲ ክትጥቀም ትኽእል ኢኻ እዚኣ ከዓኒ ከምዚ ንዕምባባ ንብሽኮቲ መትሓዚ ትጥቀመላ ትኽእል ኢኻ ንፍንጃልካ ኣዴታትና ቡን ከፍልሓ ከለዋ በዚኣ ትጥቀማ ከላ ሕብሪ ሕጂ ዝተፈላለየ ክትገብሮ ትኽእል ኢኻ ደስ ዝብለካ ሰብ ምርጭኡ ማለት እዩ ተወዲቑ ኣይስበርን ሓንቲ ክንፍትን ንፈትል እጆኺ እዚኣ ስታከር اوكي نسيت تبغى نجار استيت كم رزقك ولا تدلس بهم زي سألكوا كم بيت روي يمثل جن هو تقلقلوتو تقلقلوتو اللي بيت روي ولا زي رايحت زي أسالي إذا سالي بويا تسال أبرو استسألي في سكيو مالتي أو لا جرس أفتي سالو مالتي شاين قبري استفعل علي عينت قرطحات قبرت خالها إذا حجي كان زي فريم مش تقبريها الجزء فريم تقبرت خالها كم قرب تفساس كون عاء تقبرتي يكونوا متقبر له مالتي كلا إذا قابهلنا ناديتنا أبصريا أبستفعل عليه له تأب كبابي خاطر كابوت ترخبون نجارات أبطباب معال مالتي بعل بيت كي يتقفروا الناس مويخ انتي بلك يخو يتنقل كلام صراحة يتنقل ايوه هي بحكي اتشوخي زي لو ما عند صريح كي حرا كم زي وسخ اللابلن حنتي سأله وكي ادحر بعل بيت يجير لي مجمرتان عند اول صرحكم مالتي بس خم صراحة كاف صراحة شو ياتي كوانتي بيو حليلو بعلك سرح زي الساعة مالتي صح ناتو حاجة زون زيادة زيادة كلهم مالتي تبو نجرا مجد خي برتع حيلي ناي إرترا وندك أنستيو خمك تكلتي متخلي بصح نجر بدي تايخا أب عودت بتصح بعبيوتي عمت أنا دحرة بيتنا ونقلل لا يكون عندنا دحلة فوق قدلي أب جزاي خونا برخب كله زحلة فوق قدلي أنا برتع خوني سمع عن مو كمك تكلتي متخلي نديتنا برتع هاي في الزياء بلاك كن
أن قلعة خلوه سكره على بعته بتعمل سكرناي ماما مالتي سفنيرة زناي ناي صالون ناي عرات محقوفين والله أنا سأسفيتن دي كاشعو كم أدخوني لي زحس عديثات ناس كتمرقوا خلها تحسكا يسفيالك ولا كاب قدمو بعلن عديثات ناس سفينين نعوي كاسفي نمرع خونك نابل عزرك ولا أب قلدون زغلو سرحات نبرسي كاف تيستا شو ما هبي فاشا تقبر أنا صديقتنا يعني إرتراويت كأب فيلي كان استقلي تصيوداني هذا حيالاتنا يزولمو حق حيالات بك نمودات كمسكال أتهاجرات كريم كله كم زمش ترخبي أخات كا أزيوم كم استزحل فوقها خنزي مخونة تريم مالها قالت بليها نبها كناديتات ناس كريبلا طب كان دورسنا وين بزح نجار الله يلي بزح. حسب كان نسخون فرناتن سلازخون كي خينا زغلو بديكي أنا كوكي بيتكي جماري كله بوغن كم إلو ندحر جاميرو يا نجاراتو هو. عبيتو زلو بديهو خيد ندحر كيلو كله بديهو يوتزالو مالتي يعني لنا مو ناتي صرف خاب أبوتات راح كوينا رجعنا أبكت على خاب سوال كوي تصفاي كبر عبيت ولا صراحة حسكي كان راح بمو طبق عوتي من نيلك thank you زوم كلهم مسارحتات كنت انت يوم زبالو انا يمسيني اخذ تفوسي بينا لك انا عطني خذ تفوسي بس انت زبال زم مسارحتات كلها لينا حبرتات زيوم حبرتات بحالو زيوم شاين مقبر مالتي استفعل علي عينتي وتدلها حبرت رايت قبر تدلها خاز اوكي لك اخذت شاين مالتي مالتي زي حديد كلتيو دبالي عيالو حبرين اتشاينين دبالي عيالو هجي خمقه نسرحينا زي خمقه نسرحا كن حبرت رايكن قبرينا اتشاين اوريدي زي أسلزلو بحبرت رايك نسرحينا هو تا كاستمرز هم يعدله انت قديمة أنا مالتيس خد حاك ترحكي أخي قديمنا ماسك نقبر لنا أريد عيني دابستا سلزلني دحاني كنا استخالين وحسنات كل زي شوف انت تاريخي وزبو ما تسيخ تقبر لك كامالتي قوانت خاكد إذا خاني مريت بالطعمي زنطب كسرح كلها كنا طبقة خالي وستفعل علي نقرات كجب كهنا كسل زخت نوحسنات مالتي تقبر لك قومات نتصفى لك ويتي كم زمش قوم عينت كوينوس تعملي سو حبرتات نحراب زي أنا تباتك نعا أوتيخا نايزني وي استفعل عليه سرحت خاليها زقو حفي بلو هجي زي أنا يسبلين كنت عن تويزر أخو مالتي هجي كان زي بعاء أن ندي هاتقبرو كن نحرنيش تيتريفاتك أبقى تقرفاني أبدأ سبلين تسرحة وين إذن تقبرو استفعل عليه تقبرو تخليها هجي بتعاون كن قبرينا وحدي لك سايتنعك آنيخا أيتنعك آنيخا هو ستر الله تا لو هجي قرب رحق تبلي أخي كيج أنواكي ماسكون دحان قبر خلي هو هجي كالكليتينا نقبر زلنا تعاون يلا حبرهم نقبرينا كلاس وسيد كلاخي حد كلاس كالكليتينا نقبر قرب دنقي كلاكي إيه
نقرأك ولا أنا مش هجيك ندي عن كم زبليكي فليت كلها أنا فليت الله ناتن كاي كم كفسكا دبي لفسكاي الله كمزي مرة عقنو ندحر بيلكا نتي أخت من لقنافتي أنا بتأكسيلك أخت قبره هجي إيلك كنيرده إيه جالنا لنا بيها بيحجي نخدرو مالتي كم زعين دريوس أي بلني مالتي كم بيترو عيناتي خون مالتي إتكها تنقع لك مالتي إتكها كلك بكاي بلو كلك بكاي تمهر كلاخي عند كلاس وسيت كلاخي أم كتصالم سخجم مرخون سرح متجخي قنو قلت استيك أقدر تخليها كلا يوم يسأل سبيله يلا زي كلا مويا خان يرني بزي كازي انت تصرح نيركي مستمر أكو باريت إيو مالسي نسحو أيك أنزاقلة ما ساجك بالنيرة شغطك جي ميكسد نقبره زي أتزي بالكا بقى كتن كتحاوس هلو لحر تحاوسو كم زي مش عفراي كم حفي بلي ويبيحو ندحر تزي بخيو كبيب زبالي يوتي كوم وخون شو نتسرح يعنكروا نتسرح شعو يبلاشو هجي ما شمت على كفتة بلا أو خلب على بواعد رحو سابيلا تهبكا تحركزي نتوين هجي كلتا عينات حبرس لاز قبل ببناتن كوبايح قبر لاني مالتي نعم أبكل تخت قبر يا أخي نزي أساب كلتا قبرين إذا خاب علويتي زمت علي نسيتات سلازبي ناتو حاجز مدقفونون ناتو حاجزون علو عندها بعلى خاصة بمحر مدقيقة متفضيها تاخد فتوى حبري أنا قتاليا سمياوي قتاليا سمياوي بمرجع هنقبر اللادح تحاوي سنقن طبعي متانين وي أورينج نجر من تخز بيتشا مسكيح كا زعدا مس سمياوي أوكي مسكاي بلو نجر حبري زلنا هجي زبسحو كم أولا مريت كسرحو خلو زعدان سمياوي قمية فهمتي سمياوي بحرخ مسلله بس خاتي عفرة نمت خلو تعفرة لومي كاب كم زتري أب مريت وانت جميرو لو مالتي مريت له تحركسي نجمرينا وفلي زيابير حق استرح ألو نفعت كندي ألو زجمرو هذا سب كمان ألو ناي أولاون يكبر أولازني ما أكلت أولازني ما أكلسي زوز ما تقيله جن أبزخ صرحة خاني تسرحيس كم تحبرتها دس بلك ناتك حبري مرجعها نجزا خاز مسر تقولنا مالك انتي تقوموا الكيت حاسبي كاب نومال نقبرو ماتونيلا بإيبوكسي كتقبرو جزاها حجي زباز حقا تتقوموا لأبتك حالاتيو فيورو جيروم فيوري نعم نتجي عاوزني هلا دالي زحتي ناتشرالي ناتشرالي زي ينصفو مالتي أفت مريت قدمي يقن ألو السراحات ألو نت مريت سخنا حاقاف كنا خيهلو ناتو ز فصلو أقدم زيات تينا تنحنا زياين أتنينا
ببناتي ببناتي السيت زخبرو مالتي تفساسيتات نناتخستالو ጊዜ እውን ኣይወስድን ንኸነቅጽ ጥራይ ጊዜ ዝወስድ መን ንኽትሰርሖ ጊዜ ይወስድን ንኸነቅጽ ብገምጋም ክንደይ መዓልቲ የድልዮ በቲ ንስኹ ትሰርሒ ሕጂ እኳ ሕጂ በቲ ናተይ ዝሰርሖ እዚኣ መዓልትን ፈረቓን ይወስደላ ኣሎ ሕጂ መፂእ ዘሎ ከዓኒ 12 ሰዓታት ድና ማዕበለ እዩ ዝመፅእ ዘሎ ትፍልል እዩ ማለት እዩ ብምንታይ ነቅጽ ብፀሓይ ንፋስ ወላ ነኖ ኣለዎ ናቱ መንቀጽላ ሕጂ እዚኣ ንኹሉ ያጠቕመና እዚ ኣሎ ናይ እዚኣ ሕጂ ከቢብ ዝመረጽ ኩላ ኣነ ነዚ ስለ ዝኾነ ወላ ሓንቲ ጠፊሕ ኣሎ ቅርጺ እቲ ቅርጺ ፍረአ ዘይ ሕጂ እዚኣ ኣብዚ ምሽነር ፋሕ ከይብል ምእንቲ ናብዚ ጌርካ ከምዚገ ድፍእ ተብል እዩ በዚ ኣይ ድፍእ ሽዑ ደለኸይ ዓይነት ቅርጺ ወጸልካ መንቀጽ ጥራይ ዘይኮነስ ወላ ዲዛይን መትሓዚ ትጥቀመላ ሕጂ ሚክስድ ክንገብረና ምርጫ ከመይ ሸኪ ማለት ዓይነይ ዝበዝሖ ማዕረ ንግበረን ስሳ ዓይተይራ ክልተን ከይተርፋና የተርፋን ናቸው ሰሜት ኣብ ሌላ ስለ ዘላ ሕጂ በዚ ስለ ዝጀመርናያ ናብዚ ኸይዳላ ተሰሚዑ ታጻዕዳኻ ናብዚ ኸይዳላ ደስ ተዘይሉካ ወይ ብዕንጨይቲ ጌርካ ክትቀይሮ ትኽእል ዲዛይን ወላ ኖ ምቕያር እኳ ዘይኮነስ ምሕዋስ ግን ባዕሉ ራእዩ እንታይ ገብር ይመስልኪ ሓፊሉ ገና ኣይወዳእኩን ኣሎ እዚ ኣብዚኣ ኸርእኪ ሓንቲ ሕጂ ትሪያ ከመይ ኢላ ትመጽእ ከምዚ ኢሉ ባዕሉ እዩ ዝመጽእ ሚክስ ድኸውን ትሕብሪ እውን ደስ በሃልን ከምዚ ዓይኒ ዝስሕብ ይኸውን ሕጂ ኣብዚኣ ኸርእኪ ንላዕሊ እንዳመልአት ትኸይድ ኣላ ባዕላት ከለርሲ ትቕይሮ ኣላ ሕጂ ብኤም ክንሰርሕ ኢና ኤም ሓደ ካስተመርና ኣሎ ኤም ሽሙ أقدم هذا المفتاح نسرح هنا مالتي مفتاح نسرح هنا أقدمها سماويت كاميرتنا يجي كنسرح انت خينا قدامنت غيريا سلص انا حكونا زي امبر كنصري يلان جناتو مصري فالو الزبز نحنا نحكمنا اين نتقملو كنز غيركي توشط زلا رسحت توصيو ናይ ምስሓት ተኽእሉ ስለ ዘለዎ ትረስሓት ኣነ ይረአየና እጂ ሓደ ግዜ እንታይ ኣጋጢምኒ ሰሪሐያስ ኣጥበያ ብታሕቲ ግን ሰሪሐስ ብላዕለስ ገዲፍያ ክንደይ መዓልቲ ገይራ እታ ካስተመር ድሓን ድሕሪ 3 መዓልቲ እየ ዝመፀኪ ኢላሃን መሊሳ 3 መዓልቲ ወሲኻት ምስ ድሓን ኣብኡ ትኹን ኢለ ገዲፍያ ስሒባ ጠንሓትኒ ንፍቅደሮና نقطع طريقي قلنا السنة إذا خلّي يزلك سنة سيارة كفسس خالي والحنت تسقم يبلون كنا سلاز خال كوت خليت نيم تقول فشعود حرينا مسنا قطع إنا نقتله عند حركم كلر كتبقى لنا دلينا ها زي حد بتحتي أخطوط انت مثلا قدامي ناكل بيت
اسمسل مالتي تسرح أنا ما تأكله ولا نحن أنا مكلا تكبر لك عقدنا مالتي لازم كسب زناك أز بيدك تحزي يبلون ندورنا فسسونا يبلون يفس زي كنت انكفات خينا أنا دفيرة تبعي لسلا استيزون كي بريها نمس حب تقولوري قرص بعليو بس ندي بس يزولنا عن تأرطتها عزيز أبو أسرار زي أول لا تحوست ناب فيوري قد أخيرا لاتي هو جيت حنين إيش تلات نانده ولا تكن مبلك زي حسميت كنا مسحين ما تتنقى كهت قبره تخيل بعلا كنت عن تويتر أنا تي كلر تناي شمس بالينا مالتي سمعت حازيو خشوع بتقول كيدي خات قبرلو نو بس كنك تقارب نقول لي حات قبرلو هجي دل حي عينة حبرت قبرت خلها جزبز عوداتكو ورقاوة أهيبومني أكثر أنت إنه قال يزوك الورق أسلز خانتي لسه حظ سوري تحزلي أحوادي قال ورقي أحاك أخي ورقي بقالي لزير كبيلة كان زينا إذا ألو ناتو زيونا ألو ناتو نا إيبوكسي مالتي زو إذا نا إيبوكسي توهيلي يسرح أوكي لازم نس نغطس أتأتوالو ما ألو ماشين تتقامي حقن كم زمشت ماشين ترابان عينت نيشتي انتقام لينا ركنش بس حوزي نتفرقله الصح هجيكن كي كدب كاسلت فرحه عيت بلانيها بزي بوس كاتو يخلي والحنت تقامي يقول كذا زيان نس نغطس يرخبنا مالتي سنقطت يرخبنا إزرائيل هجي معلوماتي نفسي بعلي إنها تحوسس بعلي إنها تحوسس مسافس كاس إتكام حواسي اللي كان في أحجي أقد أم نين داوبني لأحسي بيانيرة عند سب إلاتني شو أني إسا مسبلتن نعايزة يدك أمل ليلة نعيكيري مالتي هذا مالتي زباز حسد تصلي من ورقاون صفتي بحرز سانة حبرخ أخويني سمعك أغوي سانة ما يطريهم يكبر نسألي نورمال سأل كم تاني عدي ماريم درو كم قرآنون يتحفي قرآن تحف قص ألونا تسرح تقبر له مالتي أوكي تعمل صبو سرحناتي صباح أوكي بزنزر أخني كمارتات وين تسرح كتعذبيخ ويكابتات سخيت خلقيا خلاص زي أكون عتكيا دارقان إيساريحة أما كمان مسحقي زي تبو مغن ميزاننا تمسكن يوم سبعة اندحر اليوم وي أزز قبركم اللي عزي مسكلكم أبقى أنا بقى بصراحة تيوني أخو تبو اليوم اندحر اليوم حتى في بكي قدامنا نفتحري سوالادي تمسكن كله كلاي نبعل بيتين نبوي نحواتيكا ندحامويكا أحواتو أجوخي يوم دكي إمزوماتو كسدو لي إذا فساس سابز خم زير كم نجيرك نيرة كسدو لي يسدو ليهم كتقطيها يسدو ليهم يمسكنهم يدلي ندي بعلبيت نبعل بيت يادي مالتي ماما نبابا دعمي إذا مسكنه أجوخ برتقي كل جزيمس أجوخ مسبلوني كالقط حواتي لك نما حزك أم يوزلا كندي الساعة أجوخيلا زي فساسي كله تسدل لي زلا كان كالأي مالتي تسدل لي زلا نخلهم فتوتو يابز عد زلو نحريها ننبيلا بطعمي مسكنة نزين كلتي كالوت كأط غايزلو بمول أمي مسكنة فلاي نبوي نبع فيتين كأي مسكنة بقى أبقى على زعابي سحنات كخري وتسفاي قبل بسي أجهم من برتع أجمعوا يلا طبعا
رين بعر كبراتن كبران تخاتلتي عتران ميديا نتورك نكايد صحنا على لابز كنزازي بنا كابس زو على دماء تسفى يقبر قالنا هو تمكروك أسيمكم كتكونمو أبيك أتسالي بخالي الرخدنا سنكنا إيه